اللي طرنفنا يوم قدمنا سدت بهالني فلست من أسي خزو عد زل من أسي اللي فليس يزل رقصية بعدنا እግዚአብሔር ይመልሰልና ነበር محدرانا أنمامرنا سرعتنا ناي سرح مكفالنا كل لابسنة سرح الوداء مخاني فلت ግን ካብዚ ልኻፈ ኣብዚ ስራሕ ሲእና ኢና ላበልና ነርና ሰፍቲ ግን ለለ ህይወትና ንስእነ ለና ተሳት ሞመን ይገድድ ኣብዚ ስራሕ ሲእና ኢና ኢልና ነርና ኣፍቲ ተኸድና እንደገና ደግሞ ባሕሪ ይሕጠናሞ ሞት ጠቕሊል ህይወትና ውን ይጠፍ ካብኡ ላይ ንሓልፍ ውን ኣብቲ መንገዲ ደሞ ኒኡ ሳቶም ውን ከምኡ ዝበሉ ኣደገኛታት ኒኡ ይሕዝና ክንዲዚ ሚልዮን ውፅእ ከዓ ልበሃል ደግሞ ኒኡ ቤተሰብ ዝሓዘነ ቤተሰብ ላተሳቀየ ምንም ለውጥ ክረኽብሉ ብዘይኽእል ነገር እዙይ መከራታት እዚ ውን ዝመፅእ ዘሎ ማለት እዩ ስለዚህ ደቅና መንእሰይ ሓደራኹም ናይ መጠቃለለ ክብተለኹ ግን መንእሰይ ዘይብላ ዓዲ ከንቱ እያ መንእሰይ ዘይብላ ዓዲ ተስፋ የብላይ መንእሰይ ዘይብላ ዓዲ ራእይ የብላይ መንእሰይ ዘይብላ ዓዲ ሓላዊ የብላይ መንእሰይ ዘይብላ ዓዲ ንፅባሕ መንግስቲ የብላይ ኩሉ ነገር ኣልዓነወ እያ ምንቲ እዚ ቅዱስ መፅሓፍ ቀዲሙ ስልጣኔ ይኽእሉና ይፈለጥናዮ እምበር ናይ ደቂ ሰባት ህይወት ስልጣኔ መፅሓፍ ቅዱስ እዩ ሃይማኖት እዩ ከምኡ ልኾነ ምእንቲ ከይስኣን ኢሉ መፅሓፍ ሰሎሞን ኣብ መክብብ ዝበሃል መፅሓፍ ዝፀሓፎ ማለት ኣብ ምዕራፍ 11 ሪኢኹም ተኾይኑ ካብ ቁፅሪ 1 ኣታ መንእሰይ ወደይ ብመንእሰይኻ ግዜሲ ፈጣሪኻ ሓስቦ ሓደ መዓልትና ጭንቀት ዘመን ከይመፀካ ኣምላክኻ ብረሓቕካዮ ቁፅሪ ኣደጋ ኣሎ ስቃይ ኣሎ እቲ ጭንቀት ኣደጋ ይተበፅሐካ ይቀድም ግን ፈጣሪኻ ሓስቦ ማለት ለምኖ ማለት ብጸሎት ጠይቆ ኣምልኮ ተኣዘዘሉ እዩ ስለዚ ክንደይ መንእሰይና ለእግዚአብሔር ንእዘዝ ክንደይ መንእሰይ እዩ ለተዓለማዊ ይዝጓየ ትሪኦ ክንደይ መንእሰይ እዩ ለኳስ ሜዳ ክንደይ መንእሰይ እዩ ለኻሊእ ስጋዊ ነገር ክንደይ መንእሰይ እዩ ብየዳዋ ይዳመስተ ክንደይ መንእሰይ እዩ በቦቱ እግሩ ኮይኑ ትሪኦ ተሓልፍ መንገዲ ኣፍቲ ጸሎት ከኸም ተረኺብና ንፈልጥ ዶ ኣፍቲ ኣምልኮት እግዚአብሔር ከኸም ንእከብ ዶ ኣፍቲ እግዚአብሔር ለስምዕና ድምፂ ከሰሚዕና ንፈልጥ ዶ እዚኣ እንድሕር ኮይና መፅሓፍ ሰሎሞን ጽቡቕ ገይሩ ነጊሩና ገና ለሃለኻ ብመንእሰይኻ ፈጣሪኻ ሓስብ በለሞ ፈጣሪኻ ላይ ትሕስወሉ ግዜ ተኾይኑ ግን ሓደ መዓልቲ ጭንቀት ተወድቕ ኢኻ ቅድሚ ካብ ጭንቀት ምውዳእኻ ግን እንታይ ይኹን ፈጣሪኻ ሓስቦ ፈጣሪኻ ተኣዘዞ እዩ ባርኸስ ደቀይ ለዘርኣኻዮ ይልዕፀ ድሞ ሓሽሺ ቅትለቲ ዝርፍያይ ስርቂ ተፈላለዩ ነገር ኣብዚ መንደርና ዓድና ዝፍፀም ዘለዉ ነገራት ኩሎም መሊሶም ብስርቂ ብሓሽሺ ብምቕታል ይኳል ሓልፈሉ ሰብ ይህሊ ተወሳኺ መከራ ኢና ንምፅእ ዘለና ለዛ ዓዲ ተወሳኺ መከራ ኢና ንምፅእ ዘለና እሱ ተሰሪቁ ልነብር ለወል ግዜ ይመስለ ይኹን በር ምንም የትም የውፅሕ ታይ ግን የምፅለ መከራ ግን የምፅለ ስቃይ ግን የምፅለ ምርግጋዕ ግን ይኻልአካ ኣሎ ወለድ መሪቆም ከይኸዱ ደቀይ የዕብየለይ መንእሰይ ደግፈምኒ ቀደም ወለድኹም መንእሰይ እኳ ዓብዪ ሽማግለ እኳ ተወዲቑ ብባዕሉ እኳ ብሽንግል ተወዲቑ መንእሰይ ድግፈ ቢሎም ኣቦ ይልብልዎ ግዜ ዝነበረ ሎሚ ግን ትደው ዝበለ እዮም ዘውድቑ እምበይ ዝወደቐ ሰብ ይድግፉ እዩ ልትደው ዝበለ ኣይውድቕዎ ንገይሮም ወይ ሓደ ግዛእ ገይሮም ሓቁ ግን መንእሰይ ማለት ለቦታቱ ዝድግፍ ለሽማግሌታት ኣዴታቱ ዝድግፍ ተጸልሚትዎም ውን ብዚኣያ መንገዲ ኣይዞኹም ኒአና ኢና ምንም ኣይትስግኡ መንገድኹም ጽቡቕ እዩ ዝብሉ መናእሰይ ክፍጠሩ ብጣዕሚ ዓብዪ ምኞት ኒአና ማለት እዩ ለደንግፁ ዝቐትሉ ዘጥፉ ይኾነ